ያኒ ፍትሓዊ ኲናት ከም ዘሎ ፍሉጥ እዩ። እንድሕር ደኣ ዕሙጻት ሰባት ኣለዉ፣ እቶም ዕሙጻት ሰባት ንዓኣቶም ክተዕውት ኢልካ እንድሕር ደኣ ኲናት ጌርካ፣ ድኾነ ደም ኣብኡ ድፈስስ፣ እዚ ቅዱስ ኲናት እዩ ዝበሃል ማለት እዩ። እዚ ከምኡ እውን ሃገርካ ተወሪርካ፣ እንድሕር ደኣ ነቲ ሃገርካ ከፍርስዎ፣ ሰላምካ ንክምንጥሉ ድመጹ ሰባት እንድሕር ደኣ ኣለዉ ኮይኖም፣ ንዓኣቶም ክትኳነቶም፣ ንዓኣቶም ንክትዋግኦም፣ እዚ እውን ቅዱስ እዩ። ከምዚታት ዓመፅ ዘለዎ ነገር ንዕኡ ንክትከላኸል ኢልካ ተገዲድካ ትኣትዎ፣ እዚ ቅዱስ ኲናት እዩ። ኣማ ስቕ ኢልካ ምኽኒት ዘይብሉ ንክትዕብልል፣ ንክትዕምፅ፣ ንክትምዝምዝ ኢልካ ትገብሮ፣ እዚ ኣብ ረቢ ስብሓነሁ ወተዓላ ዓቢ ሕሳብ ኣለዎ። ገለገለ ሰባት ብሸለልትነት ቃላት ዘውፅዎ ኣብ መንጎ ህዝብታት ሓዊ ዝውልዕ፣ ከምቲ ዝብሎ እቲ ገጣማይ ዓረብ፣ ومعظم النار من مستصغر الشرر ዝብሎ፣ እዚ ዓብዪ ሓዊ ሃልሃልታ ኮኒ ካብ ንእሽተይ ሽራራ ትወፅእ ሓዊ እዩ።